ሰላም ዝኸበርኩም ተኸታተልቲ መብረድ ሚድያ፣ ንሎሚ ኸኣ ንሓንቲ ዕውትቲ ጓል ኣንስተይቲ ዝድህስስ ትሕዝቶ ክህልወና እዩ። ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። ሰናይ ምክትታል። ብ27 ሓምለ 1994 ኣብ ዝዓበየ ዞባ ቶሮንቶ ካናዳ ተወሊዳ። ሞደሊስት ዊኒ ካብ ሌሲ ብራውንን ዊንድሶር ያንግን ዝተባህሉ ጀማይካውያን መጻምድቲ ተወሊዳ። እዛ ሓንቲ ካብ ጸለውቲ ደቂ ኣንስትዮ ዓለምና ዝኾነት ሞደሊስት ኣብ ግዜ ቁልዕነታ ብጉድለት ባህርያዊ ሕብሪ ቆርበት ብዝስዕብ ሕማም ቪቲሊጎ ማለት ጻዕዳ ሕማም ከም ዝተጠቕዐት ይፍለጥ። ጀማይካዊት ካናዳዊት ዊኒ ድሕረ ባይታኣ ቁልዕነታ ብጽቡቕ ዝግለጽ ኣይነበረን። ጓል 4 ዓመት ኣብ ዝነበረትሉ ግዜ ብጻዕዳ ሕማም ከም ዝተጠቕዐት ንወለዳ ተሓበረ። እቲ ሕማም ኣብ ቆርበታ ዘይንቡር ጻዕዳ ሕማም ዘማዕብል እዩ። እቲ ገና ኣብ ግዜ ህጻንነታ ዘጋጠማ ጥዕናዊ ጸገም ኣብ ስነ ኣእምራውን ኣካላውን ዕቤታ ክህልዎ ዝኽእል ጽልዋ ብቐሊል ዝግመት ኣይኮነን። ነቲ ብዘይ ምርጫ ዘጋጠማ ጸገም ኣብ ከባቢኣ ዝርከቡ ሰባት ከም ንቡር ተርእዮ ተገንዚቦም ኣብ ክንዲ ዘተባብዕዋን ዝድግፍዋን ብኣንጻሩ ከነኣእስዋን ከናሽዋን ተራእዩ። ዕድሚኣ ኣኺሉ እውን ናብ ትምህርቲ ዓለም ምስ ተጸንበረት መዛናኣ እናጸረፉን እናዘለፉን ንቑስላ ጨው ነስነስሉ። ብሰንኪ እዚ ካብ መማህርታ ብተደጋጋሚ ዝገጥማ ዝነበረ ብድሆታት ኣብ ሓጺር ግዜ ናብ ዝተፈላለዩ ኣብያተ ትምህርቲ ክትቅየር ተገዲዳ እያ። ብንጽህታ እንከላ ኣብ ልዕሊኣ ንዝዘንብ ዝነበረ ተጻብኦታት ክትጻወሮ ስለ ዘጸገማ ናይ ካልኣይ ደረጃ ትምህርታ ኣቋሪጻ ኣብ ቤታ ተገሊላ ክትነብር ጀመረት። ከም ሳዕቤኑ ሓደ እዋን ብጭንቀት ተዋሒጣ ርእሰ ቅትለት ንምፍጻም ተደናዲና ከም ዝነበረት ትገልጽ። ድሕሪ እዚ ንህይወታ ኣብ ሓደጋ ዘውደቐ ፍጻመታት ነቲ ካብ ግዳም ናብኣ ዘወጣውጥ ዝነበረ ጸለመታት ብውሽጣዊ ሓይላ ደው ከተብሎን ክትብድሆን ተበገሰት። ምስ ገዛእ ነብሳ ክትመያየጥ ንውሽጣ ዕድል ምስ ሃበት ድማ ጽቡቕ ቅርጺ ሰብነትን መሸከልን ገጽን ከም እትውንን ስለ ዘስተብሃለት ብሕብሪ ቆርበት ኣካላታ ከይተዓንቀጸት ቀዳማይ ስጉምቲ ወሰደት። ንባህርያዊ ጽባቐኣ ናብ ረብሓኣ ክትልውጦ ወሰነት። ኣብቲ ህሞት ቲራ ባንክስ ዝተባህለ ውልቀ ሰብ ኣብቲ ማሕበራዊ መራኸቢታት ብምዕዛብ ኣብ ሓደ ካብ ዝዓበዩ ውድድራት ክትሳተፍ ዕድመ ኣቕረበላ። ነቲ ንነብሳ ምስ ዓለም ከተላሊ ባብ ዘርሓወላ ዕድል ከይነጸገት ኣብቲ መድረኽ ውድድር ቁንጅና ክትሳተፍ ጉዕዞኣ ሓደ ብምባል ፈለመት። ኣብቲ እዋን ዝሓረየቶ ውሳኔ ከም መርኣያ ትብዓትን ርእሰ ተኣማንነትን ዝቑጸር ውሽጣዊ ሓይላ ድማ ካብ ኩሉ ከም ዝምዕብል ዝምስክር እዩ ዝነበረ። ዊኒ ዝተለመቶ ሕልሚ ናብ ተግባር ንምስግጋር ኣብ 2014 ጓል 20 ዓመት ኣብ ዝነበረትሉ እዋን ኣብቲ ኣሜሪካ ቶፕ ሞዴል ዝተሰመየ ውድድር ምስ ተሳተፈት ተፈላጥነት ከተጥሪ ነዊሕ ግዜ ወሰደላን። እቲ መድረኽ ኣብ መጻኢ ህይወታ ዓቢ ነጥበ መቐይሮ እዩ ነይሩ። ወላ እኳ ኣብቲ ውድድር ነዊሕ እንተዘይሰጎመት፣ ኣብ ዝቕጽሉ መድረኻት ንኽትሳተፍ ግን ልዑል ኣስተዋጽኦ ነይርዎ። እታ ምሩጽ ተኽለ ሰብነትን መልክዕን እትውንን ሞደሊስት፣ ነቲ ትማሊ ካብ ሰባት ከም እትርሕቕን ንነብሳ ከም ትጸልእን ዝገብራ ዝነበረ ሕብሪ ቆርበት ሰብነታ ከም ፍሉይ ትዕድልቲ ክትጥምቶ ክኢላ እያ። ብሳልኡ ድማ ብህዝቢ ልዑል ተቐባልነት ምስ ዘለዎም ዓበይቲ መጽሔታት ክትሰርሕን ስእልታታ ኣብ ቀዳማይ ገበር ናይቶም መጽሔታት ክልጠፍን ካብ እትጅምር እንሆ ዓመታት ኮይኑ ኣሎ። ብተወሳኺ ምስ ዓቢ ዝና ዘለዎም ሰባትን ትካላትን ክትነጥፍ ብምኽኣላ ሓንቲ ካብ ጸለውቲ ሰባት ክትከውን በቒዓ። ኣብ ርእሲ እዚ ብዘይካ ምስ ቅዲ ክዳውንቲ ዘላለያ መጽሔታት ምስ ዓበይቲ ትካላት መወዓውዒ ብምስራሕ ዓቢ ዝና ከተትርፍ ዝኸኣለት ኣብነታዊት መንእሰይ እያ። ኣብ ኢንዱስትሪ ፋሽን ካብተን ኣስማተን ብቐዳምነት ዝጥቀስ ኮይና ድማ ትርከብ። ኣብ ሕብሪ ቆርበታ ዝነበረ ኣሉታዊ ኣረኣእያ ቀይራቶስ ንኻልኦት ክትልውጥ እትጽዕር ዊኒ ብዘይ ስኸፍታ ሎሚ ኣብ ቅድሚ ህዝቢ ወጺኣ ብዘለዋ ባህርያዊ ሕብሪ ክትዛረብ ካብ እትጅምር ነዊሕ ኮይኑ ኣሎ። ኣብ ማሕበራዊ መራኸቢታት ዩትዩብ ብምቕራብ ብዛዕባ ውልቃዊ ተመክሮኣን ምስቲ ሕማም ተተሓሒዞም ዝቐርቡላ ሕቶታትን ኣመልኪታ ሓሳባት ኣብ ምግላጽን ኣብ ምምላስን ድማ ትርከብ። ከምኡውን ንኻልኦት በቲ ሕማም ዝተጠቕዑ ሰባት ኣብ ምንቕቓሕን ንቡር ህይወቶም ክመርሑ ኣብ ምትብባዕን ትርከብ። ጽልዋ ዊኒ ካብ ዕለት ናብ ዕለት እናለዓለ ብምምጽኡ ኣብ ዝተፈላለየ ቪድዮ ክሊፕን ድምጽን ዝተወሃሃደ ሙዚቃዊ ስራሓት እውን ትሳተፍ እያ። እዛ ዝተፈላለየ ጸገማት ዘለዎም ብዙሓት ሰባት ንሽግራቶም ተቢዖም ክፈትሕዎ እተተባብዕ ሞዴሊስት፣ ምስ ከም ቢዮንሰ፣ ኤሚኔም፣ ካልቪን ሃሪስ፣ ብላክ ኣይድ ፒስ ዝኣመሰሉ ህቡባት ስነ ጥበበኛታት ሓቢራ ክትሰርሕ ዝኸኣለት ስነ ጥበባዊት እውን እያ። 0.5% people in the entire world have it. So that's like 6 million people. Just need to understand that we're like, it's nothing different. We have nothing different about ourselves. It's just skin. Like, people have black skin, people have brown skin. I have both. So. ለውጢ ካብ ውሽጣዊ ድሌትን ተበግሶን ይፍልፍል። ብድሆታት ዘይድየቡ እምባታት መሲሎም ክረኣዩ ይኽእሉ እዮም። እንተኾነ፣ ነቲ እምባ ክሓኹሮ እየ ወይ ከፍርሶ እየ ዝብል ሓሳብ ኣብ ውሽጥና እንተነጊሱ፣ ንትልምና ዝዕንቅፍ ኣይክህሉን እዩ። ስለዚ፣ ንውልቃዊ ህይወት እዛ ሞዴሊስት ብምምልካት፣ ሕልምና ክምንጥለና ዝኽእል ፍጡር ከቶ ከም ዘየለ ክንግንዘብ ንኽእል። ክቡራት ሰማዕትና፣ ክሳብ ፍጻመ መደብና ምሳና ምጽናሕኩም ብልቢ ነመስግን። ብዘቕረብናዮ መደብ ዓጊብኩም ክትኮኑ ተስፋና እዩ። ብኻልእ ትሕዝቶ ክንራኸብ ኢና። ሰላም።